السابع። መን የንብበለይ? እንዳንበበ ድማ መን ይነግረኒ? ኣነ ክሓትት እየ፣ ንስኹም መልሲ ሃቡኒ። الأول، أول واحدة። መን ከንብበለይ ይኽእል እዚኣ? ያ፣ ከንብብ ኣነ? تفضلي. ኦኬ፣ شكرا. المدرس يمسك قلم ወይ ድማ القلم። ኦኬ፣ ካብዚኣ ኣበይ ትኸዲ? ካብ المدرس يمسك፣ ካብ ካፍ ናበይ ጠጠው ትብሊ? قلم። ኣብዚኣ እንታይ ኣላ? እዚኣ እንታይ እያ? ኣሊፍ። እዚኣ ኣለፍ ግደፍያ። እዚኣ ኣለፍ همزة الوصل ስለ ዝኾነት ቅድሚኣ ዘረባ ስለ ዝመጸ ኣይጠቕሳን እየ፣ ኣየድምጻን እየ። ካብዚኣ ካፍ ናበይ ይኸይድ? ናብዚኣ ላም። ኣይዋ፣ እቲኣ ላም ስኩን ኣለዋ። ኦኬ፣ ኣብዚኣ ስኩን ጠጠው በሊ እስከ ሕጂ። ሕራይ። ካብዚኣ። المدرس يمسك القلم. قلم. قلم. ኣይዋ። ድገምያ እስከ። ጽቡቕ ኣለኺ ሕጂ። It's good. المدرس። ኦኬ። المدرس يمسك القلم. ኣይዋ፣ ما شاء الله عليك. المدرس يمسك القلم. ኣይዋ፣ እዚኣ ኸ፣ ኡም ሓቢባ? እታ ካልኣይቲ፣ المدرس يمسك الكتاب. ኣይዋ። المدرس يمسك። ከምታ ቀዳመይቲ። يمسك። ያ፣ يمسك المساحة. يمسك ال مساحة. مساحة. ኣይዋ፣ المساحة. ኦኬ። المدرس يمسك ኣይዋ። الطباشير. ኣብዚኣ እንታይ ኢልኪ? يمسك። يمسك ال። ኣይዋ። ንምንታይ ال ኢልኪ? እቲኣ ላም ስኩን ኣላታ፣ ኖ፣ እቲኣ ጣእ ሸዳ ስለ ዝኾነት ስኩንን ፈትሓን እያ ተጠቓልል። ኣይዋ። ሕጂ ኸ እንታይ እሞ ኣበይ ጠጠው ትብሊ ካብዚኣ ድማ? يمسك ናብ يمسك الطباشير. እዚኣ ላም ኣይተድምጽያን ኢኺ። ንምንታይ? ሸዳ ስለ ዘሎ ኣብዚ ኩሉ ሻዕ እንተ ደኣ ሸዳ መጽያ ነዚኣ ላምን ነዚኣ ኣለፍን ኩለን ከምዘየለ። نعم، ያ። يمسك الطباشير. ኣይዋ፣ يمسك الطباشير. ኣይዋ፣ جزاك الله خير. يمسك الطباشير. ኣይዋ። እንታይ المدرس يمسك القلم እንታይ ማለት እዩ? እቲ መምህር ቀለም ይሕዝ ኣሎ። ኣይዋ። ወይ ይሕዝ ኣሎ ቀለም። ኦኬ፣ ሕጂ ሕቶይ እንተ ደኣ مدرس ኢለ፣ ንምንታይ مدرس ኢለ? ንምንታይ مدرسة ዘይበልኩ ወይ مدرسي ዘይበልኩ? ንምንታይ ሱ ኢለ? ሲንሲ ንምንታይ ደማ ሂበዮ? ኩሉ ግዜ ዝገብሮ ስለ ዝኾነ፣ ፕረዘንት ተንስ ስለ ዝኾነ። ኖ፣ مدرس ሽም እዩ። صح. ሽም ብኡ ስለ ንጅምር ዘለና፣ ኩሉ ሻዕ እቲ ጀማሪ ሽም ሙብተዳእ ይበሃል። ንሱ ድማ ናይ ግድን ደማ ክህልዎ ኣለዎ። ኣይዋ። ብኡ ጀማሪ ስለ ዝኾነ፣ እቲ ጀማሪ ሽም ሙብተዳእ ይበሃል። ሕጂ እቲ ዘረባ ኩሉ ብሙደርስ ጀሚርና፣ ሙደርስ ዝገብር ዘሎ እዩ ንነግር ዘለና። ሕጂ المدرس ንምንታይ እንተ ደኣ ሓቲተኪ፣ مدرس ብኡ ንጅምር ስለ ዘለና፣ ንሱ ድማ ብዓረብ ሙብተዳእ ስለ ዝበሃል፣ ሙብተዳእ ድማ መርፉዕ ክኸውን ኣለዎ። መርፉዕ ማለት ደማ ክህልዎ ኣለዎ፣ ወይ ድማ ዝውክል ናይ ደማ ግሩፕ ደማ ኣለዎ مدرس። እዚኣ ኸ يمسك፣ ንምንታይ يمسك ኢልና? ንምንታይ يمسكي ወይ يمسكا ዘይበልኩ? ንሱ እቲ እዚ ፍዕል ሙዳርዕ እዩ። ፍዕል? እቲ ፍዕል ድማ ከምቲ ናይ ሙብተዳ ክኸይድ ኣለዎ፣ ደማ። ያ፣ ኦኬ፣ ጽቡቕ። يمسك ፍዕል ሙዳርዕ ኩሉ ሻዕ ብያ ወይ ብኣለፍ ወይ ብኑን ወይ ብታእ። يمسك፣ أمسك፣ أمسك፣ እንታይ ኢኻ? تمسك፣ تمسك ኢልካ፣ ዳሕራይ ድማ እቲ መጨረሽትኡ ደማ ክኸውን ኣለዎ። መዓስ እዩ ደማ ዘይህልዎ? እንተ ደኣ ሕሩፍ ኣሎ፣ ከምዚ ለም፣ ለን ዝበሃላ ዳሕራይ ክንወስዶ ኢና። ብኡ እንተ ደኣ፣ ቅድሚኡ እንተ ደኣ ለም፣ ለን እንተመጺኡ፣ ሽዑ እቲ ደማ ይጠፍእ ካብኡ፣ ካልእ ዓይነት ይቕየር። ከምዚ ማግነት ማለት እዩ። ዝኾነ ዓይነት ማግነት ቅድሚኡ እንተ ደኣ ኣምጺኻ፣ እቲ ዳይሬክሽን ናይቲ ሓጺን ኣብ ገለ ገለ ትወስዶ። ከምኡ ሕጂ እዚ ለን ለም ስለ ዘየለ፣ ኩሉ ሻዕ ለም ለን እንተ ደኣ ቅድሚኡ ዘይመጸ፣ ኩሉ ሻዕ ፍዕል ሙዳርዕ ደማ ክህልዎ ኣለዎ። ናይ እቲ ሩል፣ እቲ ሕጊ ከምኡ እዩ ዝብል። المدرس يمسك القلم። ንምንታይ ቀለማ ኢለ? ንምንታይ ቀለሚ ወይ ቀለሙ ዘይበልኩ እዚ? ንምንታይ ማ ተባሂላ? መፍዑል ስለ ዝኾነ ብፈትሓ ክውዳእ ኣለዎ። ኣይዋ፣ ብፈትሓ ክውዳእ ኣለዎ። ማሻኣላ። እዚኣ እንተፈሊጥና ኣትሊስት እቲ ዝኾነ ክንዛረብ ኣትሊስት እንታይ ንገብር ከም ዘለና ክንፈልጥ። ዳሕራይ እንዳተኣከበ ክኸይድ እቲ ሕግታት። ሕጂ ግን ኣብዚኣ ሕጊ ንኽይድ። المدرس ሙብተዳእ ስለ ዝኾነ ደማ፣ يمسك ፍዕል ሙዳርዕ ደማ፣ القلم መፍዑል። እዚአን ድማ ኩለን ከምኡ እየን። جزاك الله خير። القلم መፍዑል ተፈጸመሉ ማለት እዩ። ተፈጸመሉ። ኣይዋ። እዚኣ ኸ? ፋዕል ድማ ዝፈጸመ። ዝፈጸመዎ። ኣይዋ፣ شكرا። ኦኬ፣ ሕጂ ኦኬ፣ جزاك الله خير። التدريب الثامن ንኺድ። التدريب الثامن መበል ሻምናይ ኤክሰርሳይስ ወይ ተድሪብ ወይ ምልማድ። ጂም ንርኢ ኣለና ኣብዚ። ጂም እንሀለ ምስ ፈትሓ፣ ጂም ምስ ከስራ፣ ጂም ምስ ደማ። ጂም ምስ ደማ ጁ ኢና ንብል። ጂም ምስ ከስራ ጂ ንብል። ጂም ምስ ፈትሓ ጃ ንብል። እዚአን ሕጂ ሓፀርቲ እየን። ጃ፣ ጂ፣ ጁ ሓፀርቲ እየን። እንተ ደኣ ክንውሖ ደልየ ኣብዚ፣ እንተ ደኣ ክንውሖ ደልየ ሕጂ ኣብዚ እንታይ ክገብር እየ? ኣለፍ ክውስኽ እየ ኣብዚ። ጃ ክብል እየ። ጃ። ኣዝ ኢፍ ላይክ ንሕሰቦ፣ እዚኣ እንተ ደኣ 1 ሚኒት ኮይና ጃ ኢለ፣ እዚኣ 3 ሚኒት፣ እዚኣ 1 ሰከንድ ጃ እንተ ኮይና፣ እዚኣ 3 ሰከንድ ጃ ክብል እየ። እዚኣ ኸ ጂ 1 ሰከንድ እንተ ኮይና፣ ያ እንተ ወሲኸ ኣብዚ ጂ እንተ ኢለ 3 ሰከንድ። ጁ ነይራ፣ እንተ ደኣ 3 ሰከንድ ክውስኽ ኮይነ ኣብዚ ዋው ክህብ እየ፣ ጁ ክትኸውን እያ። እዚ ግን ሓፂር እዩ። ጃ፣ ጂ፣ ጁ። ሕጂ ብክልቲኡ ንጥቀም። ኣሎ ሓፂር ንጥቀመሉ ግዜ ወይ ድማ ነዊሕ። ሕጂ እዚ ሕጂ ኩለን ሓፀርቲ እየን። ጃ ሓፃር ጃ፣ ዛ ሓፃር እያ፣ ራ ድማ ሓፃር እያ። ጀዘር። ጀዘር ማለት እንታይ እዩ? ወሲድናዮ ነርና እዚ ቃል። ካሮቲ። ካሮቲ፣ ጀዘር፣ ጀዘር፣ ጀዘር። ሕጂ ብሓፂር እዩ እዚ ጀዘር። እንተንዊሕካ ኣብዚ ሕጂ ጃ እንተ ኢለ ጃ፣ ጃዘር እንተ ኢለ ጌጋ። ኣብዚ ኸ እንተ ደኣ ኣብዚ ኣለፍ ወሲኸ ጀዛር ክትኸውን እያ። ካብ ጀዘር፣ ጀዛር። ሕጂ ሓፂር ጀዘር፣ ጀዘር። ኣብዚ ኸ ሓፂር ድማ ጅስሙን። ጅስም ማለት እንታይ? ጂ። ኣካላት ነፍሲ። ኣካላት። እዚ ኩሉ ሕጂ ብሓፂር ኢና ንጥቀም ዘለና። 1 ሰከንድ። ጃ፣ ጃ። ኣብዚ ኸ ክልተ ሕጂ ኻ ኣለኒ። ራ ወላ ሓንቲ ይሃበንን ኣብ ልዕሊኣ ወላ ኣብ ትሕቲኣ ወላ ገለ ኣይነገረንን እንታይ ምዃና። ዳሕራይ ጣህ፣ ጣህ ምስ ታእ። ከመይ ገይረ ክንብባ እየ እዚኣ? ሓቢባ። ነዓም። ትፈደሊ፣ ኣንብብለይ እዚኣ። ኻ ኣብዝላ፣ እዚኣ ራ ግን ወላ ሓንቲ ኣይሃበንን ኣብኣ። ዳሕራይ ጣህ ምስ ታእ። ካስራ ትኸውን፣ እታ ራ፣ ኻሪጣ። ኣይዋ፣ ዓለይኪ ኑር፣ ጀዛኪላ ኸይር። ግለጽልና፣ ንምንታይ ሪ ዝበልኩ፣ ንምንታይ ራ ዘይበልኩ? እታ ያ ቅድሚታ ራ መጽያ ስለ ዘላ፣ ኩሉ ግዜ ናታ ትወስድ። ኣይዋ፣ ከስራ ኣንዊሐያ ማለት እዩ፣ ኸሪጣ። ጀዛኪላ ኸይር። ኣብዚኣ ኸ? ኽያር። ኽያር፣ ኦኬ። ኽያር። ኽያር፣ ኣይዋ። ሕጂ እዚኣ ያ ምስ መን እያ ከይዳ ዘላ? ምስ ከስራ ድያ ከይዳ ዘላ ወላ ምስ ኣለፍ? ምስ ኣሊፍ። ምስ ኣለፍ፣ እዎ። ማሻኣላ ዓለይክ። ለኣኑ ፈትሓ ስለ ዝኾነት ኣብዚ ምስ ኣለፍ ከይዳ ኣላ። ናብ ኽያር። ኸሪጣ፣ ኽያር። ኸሪጣ ማለት እንታይ እዩ? ኸሪጣ፣ እዚ ካርታ። ካርታ። ኽያር ከ? ኽያር ድማ እዚ ኽያር፣ ኽያር። ዙኪኒ ዝመስል ናይ፣ እዎ። ኽያር፣ እዎ። ጀዛኪላ ኸይር። እሺ። ሕጂ እዚ ካልእ እንታይ ዘምህረና እዚ ኤክሰርሳይዝ፣ እቲ ኣጸሓሕፋ ከይንርስዕ። እዚአን ሽዱሽተ፣ እዚ ዛ፣ ራ፣ እዚአን ኩሉ ሻዕ ዝደግመን ዘለኹ፣ እዚኣ ዋው፣ ዋው፣ ኣለፍ፣ ራ፣ ዘይ፣ ዳል፣ ዛል። ብጀካ እዚአን ሽዱሽተ ሕሩፍ፣ ካልእ ኩሉ ናይ ግድን እዩ። እንተ ደኣ ዝኾነት ከሊማ ወይ ዝኾነት ከሊማ ክጽሕፍ እንተኾይነ ናይ ግድን ክለግብ ኣለዎ። ነል ሕጂ ጂም፣ ሲን፣ ሚም የለን። ካብቲአን ሽዱሽተ ሕሩፍ የለዋን ኣብዚ። ሕጂ በበይነን ክፅሕፈን ኣይከውንን እዩ። ጂም ሲን ሚም ብሓደ እየን ዝፀሓፋ ጅስም። ኣብዚ ኸ ሰለስተ ኣለዋ፣ ጂም ዘይ ራእ። ኣብዚ እቲ ሕጊ ተፈላለዩ። ንምንታይ? ዘይ ራእ ካብቲአን ሽዱሽተ ስለ ዝኾና ብየማን ይለግብ። ጥቓን ጥቓን እንተመፅአን ግን በበይነን ዝፀሓፋ። እዚኣ ከይንርስዕ። ሕጂ ተድሪብ ታስዕ፣ ኩሉ ሻዕ ተድሪብ ታስዕ፣ ተድሪብ ገለ እንዳበለ ክበና እንከሎ እንታይ እቲ ሃደፍ ወይ እቲ ጎል ናይቲ ተድሪብ፣ ንምንታይ ከምኡ ዝገብር ዘሎ? ቀዳማይ ነገር እቲ ሕሩፍ ይፈሊ ኣሎ። እዚ እንተ ደኣ ኣስተባሂልና እንታይ ሂቡና ነይሩ? ኻእ፣ ቅድሚኡ ድማ ጂም፣ ቅድሚኡ ኣብቲ ደርስ ድማ ኑን ሂቡና ነይሩ፣ ታእ ሂቡና ነይሩ። እቲ ሕጂ ኣሌፍ ባእ ብሓደ እንተ ደኣ ሂቡና ክፅግመን ክበዝሕ እዩ። ግን ንሱ ያኒ ፅቡቕ ኤክሰርሳይዝ እዩ። ኣብ ዝኾነ ኤክሰርሳይዝ ክልተ ሰለስተ ሓርፍ እንዳወሰደ ከመይ ከም ዝፀሓፍ፣ ከመይ ከም ዝኸውን፣ ኣብ መጨረሽታ ኣብ ማእኸል ገለ እንዳሃበ ብኸምኡ ሕጂ ኣተፀሓሕፋ ቀሊል ንክኸውን ማለት እዩ። እንተ ፅሒፍና ድማ ፅቡቕ እዩ እንተ ደኣ ግዜ ረኺብና። እነለ ሕጂ ሳድ ኣብ ዘሎ ሳድ፣ ሳድ እንተ ኣብ ኣሌፍ ባታ ርኢናዮ ብኸምዚ ይፀሓፍ። ሳድ ከምዚ ጌርካ ዳሕራይ በዚ ምፂኻ በዚ ድማ ዕፅፍ ተብሎ ሳድ። እዚኣ ሳድ ኣብ ኣሌፍ ባእ። ሕጂ እዚኣ መዓስ እያ ትፀሓፍ ከም ዘላ ትወርድ? እዚኣ እናሃለት ሳድ ኣብ መጀመርያ እንተ ኮይና ቅርፃ እዚ እዩ። እቲ ቅርፂ ናይ ሳድ ኣብ መጀመርያ ከምዚ እዩ። እዚኣ ኣይኮነትን። ኣብ ማእኸል እንተመፅያ ድማ ቅርፂ ናይ ሳድ እዚኣ እያ። እናሃለ ከምዚኣ ንምንታይ? በዚ ሓርፍ ኣሎ፣ በዚ ፊደል ኣሎ፣ በዚ ድማ ሓርፍ ኣሎ ማለት እዩ። ሕጂ ብኸምዚ ይፅሕፋ ሳድ ኣብ ማእኸል እንተመፅያ። እዚ ሕጂ እቲ ፅቡቕ ሃንድራይቲንግ ናይ ዓረብ የምህረና ኣሎ ማለት እዩ። ፅቡቕ ጌርና ክንፅሕፍ። ሳድ ኣብ መጀመርያ፣ ሳድ ኣብ ማእኸል፣ ሳድ ኣብ መጨረሽታ። እናሃለ ሕጂ እዚኣ ሳድ ንውሰዳ። ኣብ መጀመርያ ከምዚ ገይሩ ፅሒፍዋ ኣሎ ሳድ። እዚኣ እሻራ፣ እዚኣ እንታይ እያ? እዚኣ ከምዚ ዕፅፍ እንታይ ሽሙ እዚኣ? እዚኣ ቦታ ናይ ሳድ እያ። ካብዚ ዝመፅእ ግን ናይ ካልእ ሓርፍ ማለት እዩ። ካልእ ለተር ማለት እዩ። እናሃለ ሱን እናሃለ እዚ ቀይሕ እዚ ኩሉ ብምሉኡ ሳድ እዩ መጀመርያ። ዳሕራይ ኑን ቦታ እናሃለ ስኒ ንእሽትለይ ስኒ ገይሩ ከምዚኣ ወሲዱ ኑን ገይሩ ዳሕራይ ዛል በዚ ምስ ኑን ለጊባ ሱን ዳል ምስ ኑን ብየማን ስለ ዝመፀት ኑን ሱን። ዳሕራይ ዋው ከ ብፀጋም ስለ ዝመፀት ዋውን ዳልን ድማ ጥቓን ጥቓን ኣይመፃን እየን። ሱንዱቅ፣ ሱንዱቅ። ኣብዚ ኸ ኣብ ማእኸል መፅያ እናሃለት ማእኸል ከምዚኣ ምፅዋ በሰል። ኣብዚ ኸ ኣብ መጨረሽታ ከም ዘላ ከምታ ናይ ኣሌፍ ባታ ወሪዳ ማለት የፍሓሱ። ሕጂ እዚ ናይ ኣፀሓሕፋ ክነግረና እዩ። እዚ እንታይ ምዃኑ ስንዱቅ፣ እንታይ ምዃኑ በሰል፣ እንታይ ምዃኑ የፍሓስ ንፈልጥ ኢና። ስንዱቅ ማለት ስንዱቅ እዩ። ስንዱቅ፣ በሰል ድማ ሽጉርቲ፣ የፍሓሱ ድማ ይምርምር ማለት እዩ። ግን እቲ ፅሕፈት እቲ ሳድ in different shapes። ኣብዚ ኸ ካፍ ይህበና ኣሎ። ሕጂ እንሀለ ሳድ ወዲእና ኣብ ካፍ ንኸይድ ኣለና። ካፍ ከመይ ጌርና ኢና ንፅሕፍ? ኣብ ኣሌፍ ባታ እንተ ርኢናዮ ካፍ ከምዚ ይፅሓፍ። ካፍ ላም መሲሉ ዳሕራይ ሃምዛ ማእኸል እንተ ደኣ ኮይና እዚኣ ከም ሃምዛ መሳልስት ምስ ላም እዚኣ፣ እዚ ቅርፂ እዚ ካፍ እዩ ብኣሌፍ ባታ። ኣብ መጀመርያ እንተ ደኣ ክንጅምር ኮይንና ብካፍ ብኸምዚ ይፅሓፍ፣ ብኸምዚ ይፅሓፍን እዩ። ብኸምዚ እንሀለ ካፍ ከምዚኣ ዕፅፍ ተብላ። እዚኣ ኣብ መጀመርያ ካፍ ሼፕ ናይ ቅርፂ ናይ ካፍ። ኣብዚ ኸ ማእኸል the same ኣብ መጀመርያን ኣብ ማእኸልን ተመሳሰልቲ እየን። ጀስት እዚኣ ጥራይ ካልእ ሓርፍ ንኽንህብ እዚ እግሪ ገለ ንሰድድ እምበር ሓደ እየን ዝመስላ። ኣብዚ ግን ኣብ መጨረሽታ ግን ከምዚኣ እያ ትፀሓፍ። ላም ኮይና ከምዚ ላም ዓይነት ዳሕራይ ሃምዛ ማእኸል ጌርካ እዚ ካፍ እዩ ኣብ ኣሌፍ ባታ መጨረሽታ። ሕጂ እንሀለ ኩርሲ እንተ ደኣ ክፅሕፍ ኮይነ ዓይነት እየ ዝጥቀም። በዚኣ ክፅሕፍ ኣይክእልን እየ ኩርሲ። በዚኣ ኣይክእልን እየ። እዚኣ እየ ዝወስዳ ካፍ እንሀለ። ኩር ሲ፣ ኩርሲዩ፣ ኩርሲ፣ ኩር እንሀለ ስኩን ኣብዚ ኩርሲዩን ወይ ኩርሲ። ኣብዚ ኸ ካፍ እንሀለ ቅድሚኡ ሕጂ እዚ ብካፍ ጀሚረ ወላ ሓደ ሓርፍ የለን ኣብዚ። ኣብዚ ግን ካፍ ካልኣይ ሓርፍ ስለ ዝኾነ ሚም ቅድሚኡ ኣሎ። እንሀላ ከምዚ ወሲዳ ከም ዘላታ ኣልዕል ኣቢለ ብዝምፅያ ኣብዚ ድማ ሚም ኣምፅየ ማለት እዩ። ሚም መክ ዳሕራይ እንሀለ ኣብዚ ድማ ታእ ገይረ ዳሕራይ ባእ መክተብ መክተቡን። ኣብዚ ኸ ኣብ መጨረሽታ እንተ ደኣ ኩሉ ሻዕ እንተ ደኣ ኣስተባሂልና ኣብ መጨረሽታ ኦልሞስት ከም ዘሎ እዩ ዝወርድ ብጀካ ዓይን። ዓይን ንበይና እንተ ደኣ ኮይና ድሕሪ ኣለፍ ድሕሪ ዋው እንተኮይና ከም ዘላ ትወርድ። ኣዘርዋይስ ዓይን ንዓፅፋ ኢና። ኣብዚ ሕጂ ዩምሲኩ እዚኣ ኣለፍ ባእ ከም ዘላታ ዩምሲኩ በዚኣ ኣይፃሕፋን እየ። ሕጂ ዩምሲኩ ክፃሕፋ ክእል እየ፣ ካፍ ምዃና ፈልጥ እየ፣ ግን እቲ ፀሓሕፋ ከምዚ እዩ ዝኸውን። ዩምሲኩ። ኦኬ፣ ሕጂ ክልተ ሓርፍ ወሲድና ሳድ ወካፍ ከመይ ከም ዝፀሓፍ። ኩርሲ ማለት ኩርሲ፣ መክተብ ማለት ወይ ኦፊስቾ ወይ ንፅሕፈሉ ጠረጴዛ ኩርሲ። ዩምሲኩ ድማ ፍዕል ማለት ይሕዝ። ሕጂ التدريب العاشر እዚ ኩሉ ናይ ኣፀሓሕፋ ማለት እዩ። التدريب العاشر እንሀለ ሕጂ እዚ ካፍ ከም ዘሎ ምፂ ናይ መጨረሽታ ስለ ዝኾነ ሰመክ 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 ማለት ሲን ሚም ካፍ ሰመኩን ወይ ሰመክ ሳ ፈትሓ ሚም ፈትሓ ካፍ ስኩን ወይ ተንዊን። ተንዊን እንተገይረ ማለት ክልተ ድማ ሰመኩን ወይ ሰመከን ወይ ሰመኪን ክብል እየ። እንተ ደኣ ጠጠው ክብል ኮይነ ሳማክ ስኩን ሰመክ። እዚ ዓሳ ማለት እዩ። ሓንቲ ዓሳ ክብል እንተ ደኣ ኮይነ ግን እንታይ ክወስድ እየ? እዚኣ ካፍ ክወስድ እየ። እዚኣ ኣብዚ ከምፅኣ ከክንዲ እዚኣ ካፍ ኣብ መጨረሽታ ዳሕራይ ከ እንታይ ክውስኽ እየ? ድሕሪ እዚኣ ታእ መርቡጣ ኣላ። እቲኣ ታእ መርቡጣ ከምቲኣ ዕያዳ ንብላ ዝነበርና ታእ ኣብዚኣ ከምፅኣ ከምዚ ደጃጃ ንብል ዝነበርና ሰመካ እስር ከብላ እያ ከምዚ ሰመካ ሓንቲ ማለት እዩ። ሰመክ ግን ዓሳታት ማለት እዩ። ኣብዚ ኸ ባብ ሕጂ ባብ እንሀለ ባእ ኣብ መጀመርታ ባእ ምስ ኣለፍ ባ ኣብ መጨረሽታ ግን ባብ ከምታ ኣብ ኣለፍ ባታ ዘላ ባብ። እዚ ሕጂ ክፀሕፎ ኣለኒ ማለት እዩ። ክፀሓፍ እዚ ዶት ማለት ፀሓፎ ማለት እዩ። ሰመክ ሰመክ። ኣብዚ ኸ ባብ ባብ ባብ። تدريب العاشر ናይ ኣፀሓሕፋ እንታይ ሽሙ እዩ ዝነግረኒ። التدريب التاسع እቲ ቅርፂ ናይ ሓርፍ ከመይ ከም ዝቀያየር ኣብ መጀመርያ፣ ኣብ ማእኸል፣ ኣብ መጨረሻ። غرباء ولغير الله لا نحني الجباه. غرباء وارتضينا شعارا للحياة. إن تسل عنا فإنا لا نبالي بالطغاة. نحن جند الله دوما، دربنا درب الأباء. كم تذاكرنا زمانا يوم كنا سعداء، في كتاب الله نتلوه صباحا ومساء. كم تذاكرنا زمانا يوم كنا سعداء.